بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. نسأل الله سبحانه وتعالى أن يجعل هذا الاجتماع اجتماعا مرحوما، وتفرقنا من بعده تفرقا معصوما، ولا تجعل فينا ولا معنا شقيا ولا محروما يا رب العالمين. اللهم علمنا ما ينفعنا وزدنا علما. نسأل الله سبحانه وتعالى እቲ ዝበለጸ እቲ ዝጠቅም ዕልሚ ኣላህ ስብሓነሁ ወተዓላ ክህበና። ዘይጠቕመሉ ዕልሚ እንተ ደኣ ተማሂርካዮ፣ እንተ ደኣ ዘይትሰርሓሉ ኾንካ፣ ካብቲ ዝፈለጥካዮ ጉድኣቱ እዩ ዝበዝሕ፣ ጉድኣቱ እዩ ዝበዝሕ። ስለዚ ኣሃም ሸይ ዕልሚ ተዓሊምካ ክትሰርሓሉ፣ ዱዓ ክትገብር፣ هذا واجب، هذا مطلوب። እዚ ክታብ እዚ ጀሚርናዮ፣ ኣልሓምዱሊላህ፣ ኣብቲ ናይ መጨረሻ ከባቢ صفة صلاة النبي صلى الله عليه وسلم ኢልና ዝጀመርናዮ፣ ኢንሻኣላህ እቲ ካብ تكبيرة الإحرام ኢልና ጀሚርና ስጋብ التسليم ከመይ ገይሮም ነቢ ዓለይሂ ሰላቱ ወሰላም ይሰግዱ ነይሮም ዝብል ዝረኣናዮ፣ እቲ ኣብ መጨረሻ በጺሕና። ኣው ሼክ መሓመድ ሳልሕ ኣልዑሰይሚን ረሒመሁላህ ኣብቲ ናይ መጨረሻ ኢሎም እቲ ዝብለጽ ኢልና ዝሓለፈ ደርስና ዘኪርና ነርና። እቲ ኣፍደል ኣዝካር ክገብር ዝኽእል ሰብ ኣብ ምንታይ ኢልና ነርና? قبل التسليم፣ ቅድሚ ሰላሙ ዓለይኩም ምባልና እቲ ኣዝካር፣ እቲ ዱዓ ማለት እየ። ማዕለሽ፣ ዱዓ፣ እቲ ዱዓ ዝግበሮ እንታይ ኢልና ነርና? ቅድሚ ኣሰላሙ ዓለይኩም ምባል ክትገብሮ። كما جاء في صحيح مسلم፣ ነቢ ዓለይሂ ሰላቱ ወሰላም እንታይ ኢሎም? حديث أبي هريرة رضي الله عنه قال عليه الصلاة والسلام: إذا فرغ أحدكم من التشهد فليتعوذ من أربع. እንታይ ኢሎም ነቢ ዓለይሂ ሰላቱ ወሰላም? እንተ ደኣ ሓደ ሰብ ኣተሕያቱ ምስ ወድአ ካብ ኣርባዕተ ነገራት ኣላህ ስብሓነሁ ወተዓላ ክሓፍዞ ወይ ክከላኸሎ ክሓትት ኣለዎ ንረቢ ኣብ ዝኾነ ሰላትና፣ ኣብ ዝኾነ ሰላትና። ኣብዚ ሓዲስ ሰሒሕ ሙስሊም መጺኡ ዘሎ ሓዲስ ኣቢ ሁረይረተ ረዲየላሁ ዓንሁ እንታይ ኢሎም ነቢ ዓለይሂ ሰላቱ ወሰላም? እንተ ደኣ إنك حميد مجيد ምስ በልካ እንታይ ከተምጽእ ኣለካ? ኩሉ ግዜ እዚኤን ክንሓፍዘን ኣለና፣ ኣብ ሰላትና ክንሓፍዞ ኣለና። اللهم إني أعوذ بك من عذاب جهنم، وأعوذ بك من عذاب القبر، وأعوذ بك من فتنة المحيا والممات، وأعوذ بك من فتنة المسيح الدجال. እዚ ሓዲስ እዚ መጺኡ ዘሎ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣርባዕተ ነገራት እንታይ ይተዓወዝ፣ ረቢ ይሓልወኒ ኢልካ ዱዓ ግበር። መዓስ? ኩሉ ሰላትና፣ ኩሉ ሰላትና እንታይ ክንገብር ኣለና? ካብዚ ኣርባዕተ ነገራት ክዕወዝ ነቢ ዓለይሂ ሰላቱ ወሰላም ሓቢሮምና፣ ነጊሮምና። ስለዚ ኣብ ዝኾነ ሰላትና ቅድሚ ሰላሙ ዓለይኩም ምባልና ካብዚ ኣርባዕተ ነገራት እንታይ ክኸውን ኣለና? ክንዕወዝ ኣለና። ካልኣይ ክደግሞ እየ፣ ክንሓፍዘን ክንክእል ኣለና። اللهم إني أعوذ بك من عذاب جهنم، وأعوذ بك من عذاب القبر، وأعوذ بك من فتنة المحيا والممات، وأعوذ بك من فتنة المسيح الدجال، من شر فتنة المسيح الدجال። ኣርባዕተ ዓበይቲ ነገራት ኩሉ ግዜ ረቢ ክሓፍዘና ኢልና ዱዓ ንገብር። وكذلك ነቢ ዓለይሂ ሰላቱ ወሰላም ሓዲስ ኣቡ በከር ረዲየላሁ ዓንሁ في صحيح البخاري፣ ነቢ ዓለይሂ ሰላቱ ወሰላም علمني دعاء أدعو في صلاتي ኢሎም ምስ ሓተትዎም፣ ሰይድና ኣቡ በከር እንታይ ኢሎሞም ነቢ ዓለይሂ ሰላቱ ወሰላም? قل ነዓም፣ እንታይ ኢሎም? اللهم إني ظلمت نفسي ظلما كثيرا فاغفر لي مغفرة من عندك، فاغفر لي مغفرة من عندك واغفر لي فإنه لا يغفر الذنوب إلا أنت، فاغفر لي مغفرة من عندك فإنه لا يغفر، لا، لا. وارحمني إنك أنت الغفور الرحيم. እዚኣ ዱዓ እዚኣ ኸዓ ኩሉ ግዜ ኣብ ሰላትና ክንብላ። كذلك حديث سيدنا علي رضي الله عنه، النبي عليه الصلاة والسلام እንታይ ኢሎም? ዱዓ ይግበር፣ اللهم إني أعوذ بك من، اللهم اغفر لي ما قدمت وما أخرت وما أسررت وما أعلنت وما أنت أعلم به مني، أنت المقدم وأنت المؤخر وأنت على كل شيء قدير. ካልእ ሓዲስ ብዙሕ መጺኡ ኣሎ። ብዙሕ ሓዲስ እዚ ኣብ ሰላት እንከለና፣ ሰላሙ ዓለይኩም ቅድሚ ምባልና፣ እዚ ግዜ እንተ ደኣ ኣለና፣ ምስ ጀማዓ እንተ ኣለና፣ ካብዚ ሓደ ዱዓ ንገብር። እቲ ቀንዲ ነቢ ዓለይሂ ሰላቱ ወሰላም ግበርዎ ዝበሉና፣ እተን ኣርባዕተ ንተዓወዝ። እንተ ደኣ ግዜ ኣለና፣ በይንና ንሰግድ ኣለና፣ ቅያሙ ለይል ንገብር ኣለና፣ እቲ ዝተፈተወ ቦታ ኣብ ስጁድን ቅድሚ ሰላም ምባልካን እዩ። ኣብ ስጁድን ቅድሚ ሰላም ምባልካን። وكذلك في صحيح، صححه شيخ الألباني رحمه الله في حديث أبي داود، النبي عليه الصلاة والسلام سأل الرجل: ماذا تقول في صلاة؟ እንታይ ትብል ኣብ ሰላትካ ኢሎም ነቢ ዓለይሂ ሰላቱ ወሰላም ንሓደ ሬጉላር ፐርሰን ምስ ሓተትዎ፣ ሰሓቢ እንታይ ኢልዎም? ወላሂ ኣነ እኮ ዝብላ ንእሽተይ ሓፊዘ ሓንቲ የብለይን ኢሎሞም። أقول اللهم إني أسألك الجنة وأعوذ بك من النار، ولا أعلم دندنتك ولا دندنة معاذ። እዚ እስኻ ትብሎ፣ ሕጂ እዚ ሰብ ንነቢ ዓለይሂ ሰላቱ ወሰላም ይብልዎም ኣለዉ። ንስኹም ዱዓ ትገብርዎ ብዙሕ ዱዓ ኣይፈልጥን ኢሎም። ሕፍዚ ናተይ is very limited እዩ። ኣይሓፈዝክዎን። ደንደነተክ ማለት እቲ ብዙሕ ትብልዎ። ወላ ደንደነተ ሙዓዝ። ሙዓዝ ከማን ካብቶም ኣዕላም ሰሓባ ስለ ዝነበሩ፣ ካብቶም ሑፋዝ ሰሓባ ስለ ዝነበሩ፣ ዱዓ ዝገብርዎ ይርእይዎ ስለ ዝነበሩ፣ ወላ ደንደነተ ሙዓዝ ኣይፈልጥን እየ ኢሎሞም። ኣነ ዝፈልጣ፣ اللهم إني أسألك الجنة وأعوذ بك من النار። ነቢ ዓለይሂ ሰላቱ ወሰላም እንታይ ኢሎሞም? ونحن ندندن بين هذا። ነቢ ዓለይሂ ሰላቱ ወሰላም፣ ንሕና እሞ እኮ ደያብአን ኢና ንሕናም ኮለል ንብል ኢሎሞም። ንሕናም ደያብአን ኢና ኮለል ንብል። እዚ ኩሉ ዱዓ ንገብሮ እኮ መጨረሽትኡ እንታይ እዩ? ረቢ ጀና ከእትወና፣ መጨረሽትኡ ከዓ ካብ ሓዊ ጀሃነም ክሓፍዘና። ስለዚ እዚ ከዓ ሓደ ካብቲ ዝመፀ ሓዲስ ኣቢ ዳውድ ነቢ ዓለይሂ ሰላቱ ወሰላም እንታይ ዝበልዎም፣ اللهم إني أسألك الجنة وأعوذ بك من النار። كذلك حديث أبي هريرة رضي الله عنه، ربنا آتنا في الدنيا حسنة وفي الآخرة حسنة وقنا عذاب النار። እዚ ኩሉ እዚ እንታይ እዩ? መጥሉብ እዩ ኣብ ሰላት እንከለና፣ ኣብ ሰላት እንከለና። ድሕሪኡ ዚክሪ ንገብር። ሕጂ እቲ መውዱዕ ናትና ናይ ሎመዓልቲ ትምህርትና እንታይ እዩ? ዚክሪ። عليكم السلام ورحمة الله። So እዚ ዚክሪ እዚ፣ نعم، يقول الشيخ رحمه الله، ሰላሙ ዓለይኩም ምስ በልና ኣብ ሰላት ማለት እዩ። ሰላሙ ዓለይኩም ምስ በልና እቲ ኣዝካር መፂኡ ዘሎ እቲ እንታይ ኢልና ነርና? ኣሰላሙ ዓለይኩም ምስ በልካ ጠዋሊ ኣብ ዱዓ ምኻድ፣ هذا إيش؟ هذا من مخالفة السنة، مخالفة السنة። ጠዋሊ ዱዓ ኣይግበርን እዩ። ጠዋሊ ዱዓ ኢድካ ሓፍ ኣቢልካ ኣይግበርን እዩ። إنما يقال أستغفر الله، أستغفر الله، أستغفر الله። መጀመርያ ኣሰላሙ ዓለይኩም፣ ኣሰላሙ ዓለይኩም ምስ በልና መጀመርያ እትብሎ እንታይ እዩ? ሰለስተ ግዜ أستغفر الله، أستغفر الله، أستغفر الله። ዱዓ ክትገብር ላ፣ هذا خلاف السنة، خلاف السنة። ስለዚ እቲኦም ዱዓ ዝገብሩ ሰላም ዓለይኩም፣ ሰላም ዓለይኩም ኢሎም፣ እዚኦም እንታይ እዮም? ካብ ሱና ርሒቖም ኣለዉ፣ ካብ ሱና ወፂኦም ኣለዉ። ስለዚ أستغفر الله، أستغفر الله ثلاثا። ነቢ ዓለይሂ ሰላቱ ወሰላም እንታይ ይገብሩ ነይሮም? ካብ ሰላቶም ምስ ወድኡ أستغفر الله، أستغفر الله، أستغفر الله ይብሉ ነይሮም። ንምንታይ ይብሉ ነይሮም? ንምንታይ ይብሉ ነይሮም? يقول الشيخ رحمه الله፣ እዚኣ ሰላት እዚኣ እታ ዝዓበየት ካብ ተውሒድ ጀሚርካ ድሕሪኡ ዘሎ ካብ شهادة أن لا إله إلا الله محمد رسول الله እታ ዝዓበየት ሩክን ሚን ኣርካን ልእስላም እንታይ እያ? ኣሰላ። إن صلحت صلح سائر العمل وإن فسدت فسد سائر العمل። ነቢ ዓለይሂ ሰላቱ ወሰላም ኣብ ዮም ልቅያማ እቲ ናትካ ሰላት እንተ ደኣ ምሉእ ኮይኑ እንታይ ይኸውን? እቲ ዝመጽእ ዘሎ ድሕሪኡ ኩሉ እንታይ ይኸውን? ቀሊል ይኾነልካ። ስለዚ እዛ ሰላት እዚኣ ገለ ገለ ሰላት ሙምኪን ካብዚኣ ዘለናያ ንላዕሊ ረቢ ኣይቅበላን ይኸውን። ንምንታይ? ልብኻ የለን፣ ትብሎ ትቆርኦ ኣይትፈልጥን፣ ትሓስቦ ኣይትፈልጥን፣ ሓረካት ትገብሮ፣ ሓደ ሓደ ግዜ ቴሌፎን ይድወል ተጥፍእ፣ ቴሌፎን ርኢና ሓደ ሓደ ግዜ ሜቢ ኣብ ሰላት ከሎ ሜሴጅ ቼክ ዝገብር፣ ያኒ እዚ ዓይነት ሰላት ደኣ እሞ ሕጂ ከመይ ክኸውን እዩ? That's why እዚኣ ሰላት እዚኣ ምእንቲ ኣላህ ስብሓን ወተዓላ ክቕበለልና፣ ኣስተግፍሩላህ፣ ኣስተግፍሩላህ፣ ኣስተግፍሩላህ። ኣንታ ጎይታይ፣ ክንደይ ኣጉዲለ እየ? ካብቲ ሙስተሓባት፣ እቲ ሱና፣ እቲ ላዕለዋይ ኣካል ናይ ሰላትን እቲ ውሽጣዊ ናይ ሰላትን። እቲ ላዕለዋይ ኣካል ከም ርኩዕ ክንገብር ከለና፣ ኣክንዲ ትኽ ዝበለ ርኩዕ ንገብር፣ ከምዚ ጉብጥ ወይ ገለ ንብል፣ እቲ ዝተገበአ ዓይነት ኣገባብራ ናይ ሰላት እንተ ደኣ ደይገበርና፣ ወከዛሊክ ኣብቲ ኹሹዕ ኣብ ልብና ሙሉእ ብሙሉእ ንብሎ ዘለና፣ ንዛረቦ ዘለና፣ ዚክሪ ንገብሮ ዘለና እንተ ደኣ ደይንፈልጥ ኮይንና፣ ስለዚ ኣሰላሙ ዓለይኩም ምስ በልና፣ ኣስተግፍሩላህ፣ ኣስተግፍሩላህ፣ ኣስተግፍሩላህ። يقال أن ኢማም ኣቡ ሓኒፋ፣ ኣቡ ሓኒፋ ሲ ሓደ ሰብ መጺኡ ሲ ሓቲትዎም፣ እንታይ ኢልዎም? ኣንቱም ኣቡ ሓኒፋ ኢልዎም፣ ገለ ጠፊኡኒ ኢልዎም፣ ገለ ሲ ጠፊኡኒ ኢልዎም። ድሓር ኣቡ ሓኒፋ እንታይ ኢሎሞ? ተወዳእ ወሰሊ ኢሎሞ። ኪድ እሞ ውዱእ ጌርካ ስገድ ኢሎሞ። ዳሕራይ ሰብኣይ ምስ ሰገደ ኻላስ፣ ያኒ ረኺብዋ ይኸውን፣ ኣላሁ ኣዕለም። ወላኪን እንታይ እዮም ኢማም ኣቡ ሓኒፋ ካብ ምንታይ እስትንባጥ ገይሮም? ነቢ ዓለይሂ ሰላቱ ወሰላም እንታይ ኢሎም? ሓደ ሰብሲ ሰላት ኣላሁ ኣክበር ምስ በለ ሸይጣን ይመጾ ኢሎም። ሸይጣን መጺኡ ትዝክራ ዶ እቲኣ? ቢዝነስካ፣ መኪናኻ፣ ከምዚ ዶ፣ ኡበርካ፣ ከምዚ ከምዚ እናበለ ይሽውሽረካ። ደሓር እቲኣ ሰላትካ ካምል ኣይትኸውንን። እቲኣ ሰላትካ ካምል ኣይትኸውንን። ስለዚ ኣብ ሰላት፣ ስለዚ ጉድለታት ስለ ዘለዋ፣ that's why ኣስተግፍሩላህ፣ ኣስተግፍሩላህ፣ ኣስተግፍሩላህ ንብል። ነዓም። ነዓም። أما المهم أن الاستغفار بعد السلام له مناسبة عظيمة، وهي التقصير في الصلاة، فنسأل الله المغفرة. ولهذا استحب الإنسان أن يختم عمله بالاستغفار، وأن يختم عمره بالاستغفار. استغفار أهم شيء። መጨረሻኻ ሰላት መጨረሻ ምስ ወዳእኻ እስትግፋር። ወዲ ሰብ ከኣኒ ኣብቲ ኣኽር ዕምሩ ክበጽሕ እንከሎ ወይ ዕቤት ክመጽእ እንከሎ እስትግፋር የብዝሕ። እስትግፋር የብዝሕ። ንምንታይ? እቲ ኣጃል ናትካ፣ ኣምን ኩሉ ሰብ ዕምሩ ኣይፍለጥን፣ ወላኪን እቲ ዕድመ ምስ ዝኸይድ ኩሉ ግዜ እንታይ ይበሃል? ኣንታ እዚሲ ኣይበልየሉን ድዩ? ኣሪጉን ድዩ? ደይኣኽሎ ይበሃል ምሽ? ንእስነትሲ ኣየብሎን ድዩ? እዚ እንታይ እዩ? እቲ ዓላማ ኣብ ዲንካ ክትምለስ፣ ረብኻ ክትዝክር፣ መስጊድካ ኮፍ ክትብል፣ እዚ እዩ ዘመልክዓልካ። ኣብ ዕድመኻ ድብእ ከተብል እንከለኻ፣ እቲ ዓቢ ሰብ እንታይ እዩ ዘመልክዓሉ? ኣብቲ እስትግፋር ክገብር እንከሎ፣ መስጊዱ ኮፍ ክብል እንከሎ፣ ከምዚታት ንረቢ ክቐርብ ከሎ። ወሊሃዛ ነቢ ዓለይሂ ሰላቱ ወሰላም እንታይ ይብሉ ነይሮም? እንታይ ይብሉ ነይሮም? ነዓም። እዚ ኢዛ ጃአ ነስሩላህ ምስ ወረደሲ፣ إذا جاء نصر الله والفتح ورأيت الناس يدخلون في دين الله أفواجا فسبح بحمد ربك واستغفره إنه كان توابا። ነቢ ዓለይሂ ሰላቱ ወሰላም እዚ ምስ ወረዶም ሞር እንታይ ይብሉ ነይሮም? سبحانك اللهم بحمدك، اللهم اغفر لي، أستغفرك، سبحانك اللهم وبحمدك، ربنا وبحمدك، اللهم اغفر لي። እዚ ኣብ ሰላቶም ቀጻሊ፣ ሰትና ዓይሻ ረዲየላሁ ዓንሃ ኣብ ስጁድ ነቢ ዓለይሂ ሰላቱ ወሰላም ድሕሪ ኢዛ ጃአ ምስ ወረደ እዚ የብዝሑ ነይሮም ኢሎም። እንታይ ማለት እዩ? سبحانك اللهم ربنا وبحمدك اللهم اغفر لي። ኣንታ ጎይታይ መግፊራኻ ይደሊ። ኣብ መጨረሻ እዩ እዚ። ኣብ መጨረሻ ዓላማት ኢሎም ነቢ ዓለይሂ ሰላቱ ወሰላም፣ ዓላማት ረቢ ዝወዓደኒ ደይረኣኽዎ ነይረ ይብሉ። ወላኪን ርእየዮ ሕጂ ኢሎም። እዚ إذا جاء ምስ ወረደ እዚ ዓላማት ርእየ ኢሎም። እሱ ኸ እንታይ እዩ? ብዘይተዓብ ሰባት ናብ እስልምና ክቕበሉ። ኣብቲ ኣወል እስላምና ክመጽእ እንከሎ ሰሓባ ትዒቦም እዮም። ብነብሶም፣ ብህይወቶም፣ ብኹሉ ደሕዮም እዮም። ወላኪን ኣብቲ ናይ መጨረሻ ነቢ ዓለይሂ ሰላቱ ወሰላም ፍቱሓት ምስ መጸ እቲ ሰብ ኖርማሊ ምምጻእ ጀሚሩ በዓሉ። ሶ እዚ ካብቲ ሓደ ሳይን ናይ ነቢ ዓለይሂ ሰላቱ ወሰላም ናይ መጨረሻ። እብኒ ዓባስ ነቢ ዓለይሂ ሰላቱ ወሰላም ኣንደርስታንዲንግ ዝገበርዋ እዚኣ ሱራ እዚኣ፣ እብኒ ዓባስ ወዲ 8 ዓመት ከይኑ፣ ሰይድና ዑመር ነቢ ዓለይሂ ሰላቱ ወሰላም ረፊቅ ኣልኣዕላ ምስ ከዱ ምስ ሞቱ፣ ሰይድና ዑመር ግዜ ኣሚር ኣልሙእሚኒን ዝገበርዎ ዝኾኑሉ ግዜ፣ እብኒ ዓባስ ኣብቲ መጅልስ ሹራ እብኒ ዓባስ ኮፍ የብልዎም ነይሮም። እብኒ ዓባስ ካነ ሻብ ሰጊር፣ ንእሽተይ እዮም ነይሮም። ኣብቲ መጅልስ ከመን ኣሎ? ዓበይቲ ሙሃጅሪን ወልኣንሳር፣ ዓበይቲ እቲኦም ቀዳሞት እስልምና ዝሓዙ፣ ዝጃሃዱ፣ ዝተዓቡ፣ ደሓር ኣብ ነብሶም ቁሩብ እንታይ መጺኣቶም? ከመይ ገይሩ እብኒ ዓባስ ደኣ ቆልዓ ደቂ ኣለውና እንዶ? ከመይ ገይሩ ብዚ መጅልስ ሹራ? መጅልስ ሹራ ማለት ያኒ እንታይ እዩ እዚ? ካቢኔት ናይ ያኒ ዝዓበየ ናይ መንግስቲ ኣካል ሚቲንግ ዝገብሩሉ። ኣብ መስጅድ ሹራ ሰይድና ዑመር ነቲኦም እቶም ዓበይቲ ሰሓባ ኮፍ ኣቢሎም፣ እብኒ ዓባስ ግን ምስኦም ነይሮም። 8 ዓመቶም። ዳሕራይ ሰሓባ ቁሩብ እንታይ መጺዎም? ስምዒት መጺዎም ኢሎም፣ እብኒ ዓባስ ቆልዓ እዩ፣ ከመይ ገይሩ ኣብዚ ቦታ እዚ ይግብኦ? ድሓር እዚ ሰይድና ዑመር ምስ ሰምዑ እንታይ ኢሎሞም? ናይ እብኒ ዓባስ ቦታ ከርእዮም ኢሎም መዓልቲ ኢሎም ሰይድና ዑመር። ድሓር ተኣኪቦም ከምዚ እቲ መጅልስ ሹራ ምስ ተኣከበ ኩሉ ሜምበር ሓቲቶሞም ሰይድና ዑመር። እንታይ ኢሎም? ماذا تقولون عن سورة إذا جاء نصر الله والفتح؟ እንታይ ትብሉ ኢሎሞም። إذا جاء نصر الله والفتح ንረሱል ሰለላሁ ዐለይሂ ወሰለም ምውራዱሲ እንታይ ትብሉ እስከ ንገሩኒ ኢሎም። እቲኣ ሕቶ ናብ ሰሓባ ኣልሙሃጅሪን ወልኣንሳር ዓበይቲ ሓቲቶሞም። ደሓር ገሊኦም እንታይ ኢሎም? እዚ ደኣ እሞ ፍቱሓት እዩ፣ እዚ ደኣ እሞ ከምዚ እንድዩ፣ እዚ ከምዚ በቲ ዛህር ዘሎ إذا جاء نصر الله والفتح ورأيت الناس يدخلون في دين الله أفواجا፣ ደሓር ተስቢሕ ክገብሩ ነቢ ዓለይሂ ሰላቱ ወሰላም ኢላ ኣኽሪ። ደሓር ወዲእኩም ኢሎሞም። እወ፣ እብኒ ዓባስ ሱቕ ኢሎም እዮም ዘለዉ፣ ቆልዓ እዮም፣ 8 ዓመቶም፣ ሓደ ቁሊሕ ኢሉ ዝርእዮም የለን። ወላኪን እብኒ ዓባስ ማለት حبر هذا الأمة፣ the most knowledgeable ሰሓቢ እንተ ደኣ ኣለዉ ኮይኖም እብኒ ዓባስ እዮም። መዓኑ ንእሽተይ እዮም ነይሮም። ደሓር ሰይድና ዑመር እንታይ ኢሎሞም? ماذا تقول يا ابن عباس؟ ደሓር እዚኣ መጺኣቶም ሰይድና ዓባስ ተሲኦም ሕጂ እንታይ ኢሎሞም? أرى أن هذه الآية قربت أجل النبي صلى الله عليه وسلم። እዚኣ إذا جاء ሲ እንተ ደኣ ወሪዳ ነቢ ዓለይሂ ሰላቱ ወሰላም ኖሞር ዕድሚኦም ኣኺሉ እዩ። ንምንታይ ድሕሪ እዚ ፍቱሓት እዚ ሰባት ኖርማሊ ናብ እስላም ምምጻእ ናይ ነቢ ዓለይሂ ሰላቱ ወሰላም ኤግዚስት ምግባር ሕጂ እንታይ የብሉን፣ እንታይ ሽሙ የብሉን። ኻላስ እቲ ዝግበር ሚሽን ነቢ ዓለይሂ ሰላቱ ወሰላም ተወጺኦሞ እዮም። እቶም ሰባት ኩሎም ይኣትዉ ኣለዉ ንእስልምና። ደሓር ሰይድና ዑመር እንታይ ኢሎም? والله ما أفهم إلا ما فهم هذا الغلام። ኣነ እዚ ኣያ እዚ፣ እዚ ሱራ እዚ ልክዕ ከም እብኒ ዓባስ ከምኡ እየ ዝርድኦ፣ ካልእ ኣይርድኣኒ ኢሎም ሰይድና ዑመር። ድሕሪኡ እንታይ ናይ ሰይድና እብኒ ዓባስ ደረጃ ኣፍሊጦሞም ማለት እዩ ንሰሓባ። ንምንታይ ኢና ዘኪርናዮ ሲ? إذا جاء ምስ ወረደ ነቢ ዓለይሂ ሰላቱ ወሰላም እስትቕፋር የብዝሑ ነይሮም። ኣብ ሰላቶም ብሕልፊ سبحانك اللهم ربنا وبحمدك اللهم اغفر لي። ስትና ዓይሻ ረዲየላሁ ዓንሃ ኣብቲ ኣኽር ዕምሮም ሲ ከምዚ የብዝሑ ነይሮም፣ ብሕልፊ ኣብ ስጁዶም፣ ብሕልፊ ኣብ ስጁዶም ኢለን ስትና ዓይሻ ረዲየላሁ ዓንሃ የውርያ። ثم يقول بعد الاستغفار: اللهم أنت السلام ومنك السلام، تباركت يا ذا الجلال والإكرام. والمناسبة في هذا الظهر كأنك تقول: اللهم سلم تبارك، أنت السلام، سلم لي صلاتي من الرد والنقص. እንታይ ማለት እዩ ሲ ኢሎም ሼኽ እብን ዑሰይሚን ረሒመሁላህ፣ اللهم أنت السلام ومنك السلام። ሰላት ምስ ወዳእና ሲ፣ اللهم أنت السلام ومنك السلام፣ ያዕኒ ብሰላም ተቐበለለይ፣ ንስኻ ሰላማዊ ኣላህ ስብሓን ወተዓላ ዝኾንካሲ፣ እዚኣ ሰላተይ እዚኣሲ ብሰላም ተቐበላ፣ ጉድለት ዘይብላ። እዚኣ ሰላት ዘይ ዓባያ ማለት እዩ። እዚ ኣዝካር ንገብሮሲ ክንፈልጦ ንክእል ኣለና። ኣገል ሸይ። እዚ ክንብል እንከለናሲ ሓድር ክኸውን ኣለዎ እቲ ቀልብና። ዳሕራይ ኣትሊስት እትብሎ ዘለኻ ትፈልጥ እንታይ ይኸውን፣ እቲ ልብኻ ሓድር ይኸውን። ካብ መጺኻ ትኹብ ትኹብ ኣቢልካ ምኻድ፣ ወገለ ገለ ሕማቕ ዘረባታት፣ ስጋብ ሕጂ ክዕረይ ዘለዎ ዘረባታት፣ ኣንታ ኻርጀና እባ ትብል ዘረባ፣ ያኒ ዝኸፍአ ሕማቕ ሰላት፣ ኣንታ ኻርጁና እባ እዛ ሰላት ይብለካ። ብሕልፊ ኣብ ገዛ እንድሕር ተኣኪብካ፣ ጋዘርን እንተ ደኣ ኣለኻ፣ ኻርጀና። ነቢ ዓለይሂ ሰላቱ ሰላም ካነ የቁል ኣሪሕና ቢሃ ያ ቢላል። ኣንታ ቢላል፣ ዓቕልና ጸቢቡና፣ ኣዱንያ ገፊሓትና፣ ዓቕልና ናይ ኣዱንያ ሓሳብ በዚሑና፣ እስከ ኣሪሕና፣ እስከ ብሰላት እትወና፣ ኢቃማ እስከ ግበር፣ ኣዛን እስከ ግበር፣ ቁሩብ ክንምለስ፣ ካብ ኣዱንያ ክንወጽእ፣ ንረቢ ክንዝክር። ንሕናኸ ኣንታ ኻርጁና እባ ካብዚኣ ሰላት፣ ወነዑዙ ቢላህ። ኻርጀና እባ ካብዚ ሰላት ዝበሃል ሃዛ ቀውል ሙንከር፣ ሙንከር እዩ። ወኻሊእ ኣብኡ እንከሎ ሙናሰባ ኣብ ትግርኛ ተዛረብቲ ባህሊ ኣሎ፣ ዘረባ ኣሎ፣ ክዕረይ ዝግብኦ ገለ ገለ። እንታይ ይብሉ ቆልዑት ከለና ንሰምዕ፣ ኣልዕሻ ዝሰገደን ሓማቱ ዝቐበረን ሲድቅስ ሓደረ፣ ወነዑዙ ቢላህ። يا أخي، يا أخي، هذا الكلام منكر يا أخي، يا جماعة. ኣልዕሽኡ ዝሰገደ ሓማቱ ዝቐበረ ድቅስ ሓደረ። ያ ኣኺ፣ ንስኻ ሓማት ትብል ዘለኻ ናይ ካልእ ኣደ እያ። ወታ ናትካ ኣደ ኸኣ ንኻልእ ሓማት እያ። ከመይ ጌርካ ነዴኻ ንስኻ ክትመውት ትምነየላ? ወነዑዙ ቢላህ። ያ፣ في حديث آخر ነቢ ዓለይሂ ሰላቱ ወሰላም እንታይ ኢሎም? من الكبائر ኢሎም። من الكبائر أن يلعن والديه። من الكبائر እዩ። ከባኢር ፈሊጥና ኣለና። ከምዚ መስተ ምስታይ፣ ምስ ጓል ኣንስተይቲ ሓላልካ ደይ ምኻድ፣ ሪባ ምብላዕ፣ እዚ ጥራሕ እዩ ሰብ ከባኢር ዝብሎ። ብዙሕ ነገር ከባኢር ኣሎ። ካብቲ ሓደ ከባኢር ንሱ ላዕነተ ዋሊደይን፣ ኣቦኻን ኣዴኻን ክትጸርፍ። ኣቦኻን ኣዴኻን ይጽረፍ። ሰሓባ ቃሉ፣ "كيف ذلك يا رسول الله؟" ከመይ ገይሩ ኣቡን ኣዲኡን ይጸርፍ ሓደ ሰብ? يقول النبي عليه الصلاة والسلام، "فيسب الوالد والده، فيسب والده، فيسب أمه، فيسب أمه." أو كما قال عليه الصلاة والسلام، ወዲ ገለ፣ ወዲ እከለ፣ ወዲ እዛ ገለ እንተ ደኣ ኢልካ ተጻሪፍካ፣ እሱ ኸኣ ተመሊሱ እንታይ ክብለካ እዩ? ንስኻ እባ ወዲ እከለ ክብለካ እዩ። ስለዚ ንስኻ ኢኻ ትጅምር ዘለኻ። ስለዚ ኣፍካ ምሓዝ፣ ወዲ እዛ እገለ ኢልካ ዘይምጽራፍ። ስለዚ እንታይ እዩ እቲ ሰላት ዓዚም ዝኾነ ፍቕሪ ነይርዎም ሰሓባ። ከምዚ ነቢ ዓለይሂ ሰላቱ ወሰላም እንታይ ይብሉ ነይሮም? ኣሪሕና ቢሃ ይብሉ ነይሮም። ንሕና ግን ወነዑዙ ቢላህ እዚ ዓይነት ዘረባ ኣብ ገዛውትና ንሪኦ ዘለና፣ ኣብ ኦንላይን ዘለኹም ትከታተልዎ ዘለኹም፣ እዚ ዓይነት እዚ ምሳና ዝመጸ ዘረባታት፣ ሕማቕ ሕማቕ ባህሊ፣ ኩሉ ባህሊ ሕማቕ ኣይኮነን፣ ገለ ገለ ጽቡቕ ባህልታት ኣለና። ግን እዚ ዓይነት እዚ ዘረባታት፣ ሓማቱ ዝቐበረ፣ ልዕሽኡ ዝሰገደ፣ ድቅስ ሓደረ፣ ወከዛሊክ፣ ኻርጀና እባ፣ እዚኣ ሰላት እባ ኻርጀና፣ ተኻሪጅካ ዶ፣ እዚታት ዝበሃል፣ እዚ ኩሉ ክንጥንቀቐሉ ይግባእ። ዘይፈለጥና እንድሕር ኮይና፣ እንሻኣላህ፣ ካብ ሕጂ ኛው ግን ስለ ንፈልጥ እንታይ ክንገብር ኣለና? ክንጥንቀቕ ኣለና። ስለዚ እዚ ሰላት እዚ ምስ ሰገድና፣ እንታይ ክንገብር ይግብኣና? اللهم أنت السلام ومنك السلام تباركت يا ذا الجلال والإكرام ኢልና ኣላህ ስብሓነሁ ወተዓላ እንታይ ክንገብር፣ ዱዓ ክንገብር ኣለና። እዚ ኣዝካር ክንገብር ኣለና። ثم يترتب بعد الاستغفار اللهم أنت السلام ومنك السلام። ነዓም። እንታይ ኣዝካር ምስ ገበርና ድሕሪኡ እንታይ ይመጽኣና? ሱብሓነላህ፣ ኣልሓምዱሊላህ፣ ኣላሁ ኣክበር። ብኢድ ምግባር እቲ ዝበለጸ እዩ። ብኢድ ምግባር መስፍሓ ኣውጺኻ፣ ሰላም ዓለይኩም ኢልካ መስፍሓ ምውጻእ፣ መስፍሓ ምግባር የጁዝ። ሕጂ ኣነ ፊቅህ ክዛረብ እየ፣ ምሳይ ኣስተውዕሉኒ። መስፍሓ ሓራም ኣይኮነን። መስፍሓ ሓራም ኣይኮነን። ሓራም ዝኸውን መዓስ እዩ? መስፍሓ እዚኣ ምስ ትሪኣ፣ ሸኽ እገለ እዚኣ ሂቦምኒ እዮም፣ ሸኽ እገለ እዚኣ ይገብሩላ ነይሮም፣ ስለዚ ኣነ እዚኣ በዚኣ መስፍሓ እዚኣ እንተ ደኣ ገይረያ በረካ ክወርደኒ እዩ፣ ኣብ ገዛይ እንተ ደኣ ኣንጠልጢለያ ገዛይ ክሕፈዝ እዩ፣ እዚ እንትብል እንተ ደኣ ኾንካ እዚኣ መስፍሓ እዚኣ እንታይ እያ? ሓራም እያ። ወላኪን ከም ቁጽሪ ኖርማል፣ ከም ቁጽሪ ክትጥቀመላ የጁዝ፣ ሽግር የብሉን። መስፍሓ ንቁጽሪ ክትጥቀመላ የጁዝ። ከምዚ ኣብ ሴልፎናት ሕጂ መሳፍሕ ኣሎ። ስብሓንላ፣ እቲ ግዜ ተቐይሩ፣ እቲ መስፍሓ እንዳበለ ኣብቲ ሴልፎን መስፍሓ ገይሮሞ ኣለዉ። እሱ it's okay ክትቆጽረሉ። ስብሓንላህ ቢሓምዲ 100 ማራ ዝገበረ ነቢ ዓለይሂ ሰላቱ ሰላም ኣዝካር ንግበር። ትሬኒንግ ንግበር ኣብ መዓልቲ፣ ሱብሓነላህ ወቢሓምዲ፣ ላኢላሃ ኢለላህ ዋሕደሁ ላ ሸሪከ ላህ፣ ኣዝካር ሙተዓዲዳ ቁጽሪ ዝመጾ ክንገብሮ ነቢ ዓለይሂ ሰላቱ ወሰላም ይነግሩና። ነዚ ቁጽሪ እዚ ክፈልጦ እንተ ደኣ ደልየ፣ ክንደይ ገይረ ኣለኹ፣ እዚ መስፍሓ እንተ ደኣ ተጠቂመ፣ ማፊያ ሸይ። ኣብ ሴልፎንካ ማፊያ ሸይ። ወላኪን እዚኣ መስፍሓ እዚኣ ሸኽ እከለ ንሸኽ እከለ ኣውሪሶሞ እዮም። ሸኽ እከለ ንሸኽ እከለ ኣውሪሶሞ እዮም። እሞ በረካ ኣለዋ። ብኣ ገይሩ ይመስሓ። ወላሂ ኣሎ። ይመስሕዋ፣ ጡፍ ይብሉላ፣ ከምዚ ይብሉላ፣ ኣብ እትዋ፣ ድሓር የንጠልጥላ፣ በረካ ክትኸውን እያ። እዚ ሃዛ ላ የጁዝ። ላ የጁዝ። በረካ ኣላህ ስብሓነ ወተዓላ እዩ ዝህብ እምበር መስፍሓ ኣይኮነ ወላ ካልእ ኣይኮነ። ስለዚ ኣዝካር ክንገብር ከለና ግን ስፐሲፊክ ካብ ሰላት ሰላሙ ዓለይኩም ምስ በልና፣ ኣልኣፍደል ኣን የስተኽድም ኣልኣሳብዕ። ሱብሓነላህ፣ ሱብሓነላህ፣ ሱብሓነላህ ብኢድና ክንገብር። ሊኣነ ነቢ ዓለይሂ ሰላቱ ወሰላም እዚአን ኣሳብዕ እዚአን እንታይ እየን ኢሎም ይምስክራ እየን። ፊ ሓዲስ እብኒ ዳውድ ነቢ ዓለይሂ ሰላቱ ወሰላም የውመል ቅያማ እንታይ ይምስክረልካ እዩ። ካብዚ ዝዓቢ እንታይ ንደሊ? እዚ እንዳሰማዕካ ከለኻ ኣውጺኻ መስፍሓ ምስ ትገብር፣ ንዓም መስፍሓ የጁዝ። ክልተ ነገር ኣሎ። ዝበለጸ ክትበሃል እንከለኻ፣ ወይ ይፍቀድ እዩ ክትበሃል እንከለኻ፣ ዋ ኣይፍተውን እዩ ክትበሃል እንከለኻ፣ ክንፈልጦ ክንክእል ኣለና። ዝበለጸ፣ ኩሉ ግዜ ዝበለጸ፣ ኣብ ኣዱንያ ዝበለጸ ኢና ንፈቱ። ዝበለጸ መኪና፣ ዝበለጸ ገዛ፣ ዝበለጸ ስራሕ፣ ዝበለጸ ደሞዝ፣ ኩሉ ዝበለጸ፣ ዝበለጸ፣ ማሻኣላህ፣ ሃብ፣ ሃብ። ኣብ ዲን ክኸውን ከሎ፣ ያ ኣኺ፣ ኣይትሸደድ ይብለካ። ሃዛ ኣፍደል፣ ኣፍደል ኣን ተስተኽዲም፣ ሱብሓነላህ፣ ቢኣሳብዕ። ስለዚ፣ ሰላሙ ዓለይኩም ምስ በልና፣ ብኢድ የውመል ቅያማ እንታይ ክምስክረልና ኢሎም ነቢ ዓለይሂ ሰላቱ ወሰላም። ብየማናይ፣ ነቢ ዓለይሂ ሰላቱ ወሰላም ብየማን ይገብሩ ነይሮም። ብየማን ጥራሕ ኣዝካር ንግበር። ብጸጋም የጁዝ፣ ይፍቀድ እዩ። ወላኪን ነቢ ዓለይሂ ሰላቱ ወሰላም ንጽቡቕ ነገር ኩሉ ግዜ የማናይ ኢዶም እዮም ደስተኽድሙ ነይሮም። ንጽቡቕ ነገር ከመይ? ሰላም ክብሉ፣ ክህቡ፣ ክቕበሉ፣ ኣዝካር ክገብሩ። ስትና ዓይሻ ረዲየላሁ ዓንሃ ደርዌኦ እዚ ዝመስል ነቢ ዓለይሂ ሰላቱ ወሰላም ጸጋማይ ኢዶም ንኻልእ ካልእ ይጥቀሙላ ነይሮም ነቢ ዓለይሂ ሰላቱ ወሰላም። ኣብ ሽንቲ ቤት ኣቲኻ ጸጋማይ ትጥቀም። ስለዚ ዚክር ክትገብር እንከለኻ እቲ ዝበለጸ ብየማናይ ክትገብር፣ ብየማናይ እሞ ኸኣ ብኢድካ ክትገብር። መስፍሓ ክገብር እንድሕር ዝበለ እቲ ኣጅሪ ናይ ሸሃዳ የውመል ቅያማ ኣብ ኢድካ ይተርፈካ፣ ይተርፈካ። ወላኪን ከም ዝበልክዎ እንሻኣላህ፣ ይፍቀድ። ኣንዋዕ ናይ ኣዝካር ክንርኢ ኢና ሕጂ። ኣንዋዕ ናይ ኣዝካር፣ ኣንዋዕ ናይ ኣዝካር ኣርባዕተ ዓይነት ኣዝካር ክንገብር ዋርድ ዓን ነቢ ዓለይሂ ሰላቱ ወሰላም ብዘይ ስክፍታ ብዘይ ሽግር ክንገብሮ ንኽእል ኢና። ኩሉ ሓዲስ ሰሒሕ መጺኡ ኣሎ። ሓደ፣ ኣን የቁል ሱብሓነላህ ወልሓምዱሊላህ ወላሁ ኣክበር 33 ወየኽቲም ብላ ኢላሃ ኢለላህ ወሕደሁ ላ ሸሪከ ለህ ለሁል ሙልኩ ወለሁል ሓምዱ ወሁወ ዓላ ኩሊ ሸይን ቀዲር ፈተኩኑ 100። እዚኣ ማጆሪቲ ንሕና ንፈልጣ እያ። እዚኣ ማጆሪቲ ሰብ ዝፈልጣ እንታይ እያ? ሱብሓነላህ 33፣ ኣልሓምዱሊላህ 33፣ ኣላሁ ኣክበር 33፣ ዳሕራይ 100 ተክምል ላ ኢላሃ ኢለላህ ዋሕደሁ ላ ሸሪከ ለሁ ለሁል ሙልክ ወለሁል ሓምድ ወሁወ ዓላ ኩሊ ሸይን ቀዲር። እዚ ኢሎም ነቢ ዓለይሂ ሰላቱ ወሰላም እዚ ዝገበሩ እንታይ ኢሎም? እዚ ሓዲስ እዚ ዓቢ ሓዲስ እንታይ ኢሎም? ገንዘብ ዘይብሎም ሰሓባሲ፣ ብሰሒሐይን፣ ገንዘብ ዘይብሎም ሰሓባስ መጺኦም ንነቢ ዓለይሂ ሰላቱ ሰላም ኮምፕሌን ገይሮም፣ ኮምፕሌን ጠሪዖም። ግን ናይ ሰሓባ ምጥራዕ ገንዘብ ውሒድና፣ ገዛ የብልናን፣ መንጸፍ ከምዚ ኮይንና፣ ከምኡ ይኮነን። እንታይ ኢሎሞም? ذهب أهل الدثور بالأجور والدرجة العلى። እቲኦም ሃፋትምሲ ቀዲሞምና ኢሎሞም። ነቢ ዓለይሂ ሰላቱ ወሰላም ኢሎም፣ ከመይ ደኣ ቀዲሞምኹም ሃፋትም? قالوا نصلي كما يصلون፣ ይሰግዱ ከምቲ ንሕና ንሰግድ ኢሎም። ኩሉ ኣዕማል ይገብሩ ከምቲ ንሕና ንገብሮ፣ ይቀርኡ ከምቲ ንቀርኦ፣ ወላኪን በቲ ገንዘብ ኣላህ ስብሓንሁ ወተዓላ ዝሃቦም እንታይ ገይሮም? ሰደቃ ኣውፂኦም። ንሕና ግን ገንዘብ የብልናን፣ ሰደቃ ከነውፅእ ኣይከኣልናን። ስለዚ እዚኦም ሃፋትምሲ ኣጅሪ በዚሖም፣ ኣብቲ ደረጃ ናይ ጀና ከዓ ልዒሎም። ነቢ ዓለይሂ ሰላቱ ወሰላም እንታይ ኢሎሞም? እሞ ከመኸላኻቱ፣ ألا أدلكم إذا فعلتم፣ እንታይ ኢሎሞም? እንተ ደኣ ክነግረኩም እየ፣ እንተ ደኣ ጌርኩሞ ኢሎሞም። تدركون من سبقكم፣ እቲኦም ሓሊፎምና ትብልዎም ዘለኹም ከተርክብዎም ኢኹም። እንተ ደኣ እቲኦም ሓሊፎም ዘለዉ ሓደ ከዓ ዘርክበኩም የለን። ስለዚ ኣብ ቀዳሞት ክትስርዑ ክነግረኩም ዶ ኢሎሞ። ስለዚ ኮምፕሌን ምስ ገበሩ፣ ንሕና ደረጃ ኣብ ጀና ታሕቲ፣ እዚኦም ሃፋትም ሰደቃ ገይሮም በሊጾምና ምስ በሉ፣ ነቢ ዓለይሂ ሰላቱ ወሰላም፣ በሉ ነዚኦም ከተርክብዎም እንተ ደኣ ትደልዩ ኮንኩም ኢሎሞም። እንታይ በሉ ኢሎም? እዚኣ ሓዲስ እዚኣ ድሕሪ ሰላት 33 ሱብሓነላህ፣ 33 ኣልሓምዱሊላህ፣ 33 ኣላሁ ኣክበር፣ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እዚኣ ካብቲ ሰደቃ ዘውፅእ ብገንዘብ ዘለዎ ሰብ ንዕኡ እንታይ ትገብረካ? ምስኡ ለቨል ናትካ ተብጽሓካ። ሱብሓነላህ፣ ተሓጒሶም። ገንዘብ ዘይብሎም ሰሓባ ከም በዓል ኣቡ ሁረይረተ ረዲየላሁ ዓንሁም፣ እቲ ዝበዝሐ ደውረይዎ ሓዲስ፣ every house, every መስጂድ, every ሓዲስ إلا ذكر بها ኣቡ ሁረይረተ ረዲየላሁ ዓንሁ። እዚ ዓይነት እዚ ስታትስ ዘለዎም ግን ኣብ ኣዱንያ ኣይነበሮምን። يقول أبو هريرة والله كنت أصدع في شوارع مدينة፣ ይወድቕ ነይረ ኢሎም። كانوا يظنون بي أني جنون፣ ጽላለ ዝመጽኣኒ፣ ሕማም ዝመጽኣኒ ይመስሎም ነይሩ ሰባት ኢሎም ኣቢ ሁረይራ ከውርይዎ ከለዉ። ولكن ما كنت أصرع إلا بشدة الجوع፣ ብጥሜት ይወድቕ ነይረ ኢሎም። ከምዚ ሓደ ሕማም ዘለዎ ሰብ ሕማቕ ሕማም ከምኡ የውድቐኒ ነይሩ እቲ ጥሜት ኢሎም። እዚኦም መን እዮም? ኣቢ ሁረይረተ ረዲየላሁ ዓንሁ። ገንዘብ ኣይነበሮምን፣ ግን እቲ ስታተስ ናቶም ኣብ ሽም፣ ኣብ ዲን፣ ኣብቲ ለቨል ናይ ዲን ግን እቲ ዝለዓሉ እዮም። ስለዚ እዚኦምን ተመሰሉን ኣህሊ ኩፋ ዝበሃሉ ገዛ ዘይነበሮም፣ ኣብ ገዛ፣ ኣብ መስጂድ ነቢ ሰለላሁ ዐለይሂ ወሰለም ዝነብሩ ዝነበሩ፣ ገዛ ኣይነበሮምን፣ ኣብ መስጊድ እዮም ዝነብሩ ነይሮም። ኣቡ ሁረይራ ናቶም ኣሚር እዮም ነይሮም። ስለዚ እዚኦም መጺኦም እዚ ዓይነት እዚ ኮምፕሌን ምስ ገበሩ፣ ነቢ ዓለይሂ ሰላቱ ሰላም ነጊሮሞም እዚ ሓዲስ እዚ፣ እዚ ኣብቲ ድሕሪ ኣዝካር ንገብሮ፣ 33 ሱብሓነላህ፣ 33 ኣልሓምዱሊላህ፣ 33 ግዜ ኣላሁ ኣክበር፣ እዚ ምስ ነገርዎም ተሓጒሶም፣ ተሓጒሶም ከይዶም። ዳሕራይ መሊሶም ከኣ መጺኦም፣ ድሕሪ ቅኒ ኢሎም ከኣ መሊሶም መጺኦም፣ ያ ረሱላላህ ኢሎሞም። ኣሃ፣ ሕጂ ኸ እንታይ ረኺቡኩም? ሰሚዖም። መን? እቲኦም ሃፋትም። እዚ ዝነገርኩምና፣ እዚ ንዓና ኢልኩም ጊፍት ዝሃብኩምና ሰሚዖም። ስለዚ እሶም ከኣ ይገብርዎ ኣለዉ። እዋ፣ እሞ እዚኣ ደኣኒ፣ ذلك فضل الله يؤتيه من يشاء። እዚ ሕጂ ካብ ዓቕመይ ንላዕሊ ኢሎም ነቢ ዓለይሂ ሰላቱ ወሰላም። ሃብቲ እንግዲህ፣ እቲ ሃብቲ እንታይ እዩ? ኣላህ ስብሓነ ወተዓላ እሱ እዩ ዝህብ። ስለዚ ኣብዚ ሕጂ ክትቀራቐብ ኣይትኽእልን ኢኻ። ወላኪን النية سواء። እስኻ ኣላህ ስብሓነ ወተዓላ في حديث آخر ሰለስተ ሰባት እዮም ኢሎም ነቢ ዓለይሂ ሰላቱ ወሰላም። ኣብቲ ንያ ክትመሃር እንከለኻ ደረጃ ኣብ የውም ልቅያማ ሓደ ሃብታም እዩ፣ እቲ ሓደ ኸዓ ገንዘብ የብሉን። እቲ ሃብታም እንታይ ይገብር? ኣብ ሰደቃ የውፅኦ፣ ንጂሃድ ገንዘብ ይህብ፣ ንሰደቃ መሳጅድ የስርሕ፣ ትምህርቲ ቤት የስርሕ፣ ንኻልእ የብል። ደሓር እቲ ድኻ እንታይ ይገብር? የተመና። ኣንታ ረቢ ይብል፣ እንተ ዝህልወኒ ነይሩሲ፣ ማ ፈዓልቱ ምትለ ፉላን፣ ከምዚ እንተ ዝኸውንሲ፣ ገንዘብ ተትህልወኒ፣ ከም እገለ ምገበርኩ ነይረ። ነቢ ዓለይሂ ሰላቱ ሰላም እንታይ ኢሎም? ፊ ኣጅሪ ሰዋእ፣ ኣብ ኣጅሪ ክልቲኦም እንታይ እዮም? ሓደ እዮም። ኣብ ኣጅሪ ክልቲኦም ሓደ እዮም ኢሎም ነቢ ዓለይሂ ሰላቱ ወሰላም። ስለዚ ሰሓባ እዚ ምስ ሰምዑ እንታይ ኢሎም ነቢ ዓለይሂ ሰላቱ ወሰላም? እዚ ደኣ እሞ እዚ ገንዘብ ረቢ ዝሃቦም፣ ዛሊከ ፈድሉላሂ ዩእቲሂ መን የሻእ። ኣላህ ስብሓነሁ ወተዓላ ንዝደለዮ ሃብታም ይገብሮ፣ ንዝደለዮ ከዓ እንታይ ይገብሮ? ገንዘብ የውሕደሉ። ስለዚ እዚ ስራሕ ናይ ረቢ እዩ። ሓደ ሰብ ንምንታይ ሃብታም ኢልካ ላዕሊ ታሕቲ እንተበልካ ነብስኻ ኣሕሪርካ ሓሰድ ቀቲልካ ትመውት እምበር ትቕይሮ ነገር የለን። ስለዚ ኣላህ ስብሓነሁ ወተዓላ ዛሊከ ፈድሉላሂ ዩእቲሂ መን የሻእ። ስለዚ እንታይ እዩ እዚ ተስቢሕ? እዚ ዓይነት እዚ ኣጅሪ ኣለዎ፣ እዚ ዓይነት ኣጅሪ ኣለዎ። ሓደ እዚ እቲ ሓደ ፎርም መፂኡ ዘሎ ሰላት ምስ ወዳእና ኩሉ ሰብ ዝገብራ እዚኣ እያ። ካልኣይ ፎርም ክንሪኦ ኢና። أن يقول سبحان الله 33 والحمد لله 33 والله أكبر 34 فيكون الجمع 100። ሕጂ ኣክንዲ لا إله إلا الله وحده لا شريك له። العشاء ኣኺሉ? ኦኬ። ኣይዋ። ፈኢንሻኣላህ እዚኣ ኣቢለ ኻላስ፣ ኦልሞስት ቀሪብና ኣለና። ሶ እዚኣ ካልኣይቲ ፎርም ቅልጥፍ ቅልጥፍ ኢልና ኢንሻኣላህ። ካልኣይ ፎርም እዚኣ፣ ኣይዋ። ኢንሻኣላህ ደርስና ኢንሻኣላህ ቅልጥፍ ንብል። ኢንሻኣላህ እታ ካልኣይቲ ፎርም ናይ ኣዝካር እንታይ እያ? ሱብሓነላህ 33፣ ኣልሓምዱሊላህ 33፣ ሱብሓነላህ፣ ኣላሁ ኣክበር 34። هذا وارد عن النبي عليه الصلاة والسلام። ሓደ ሓደ ግዜ ኸዓ ከምዚ ንገብር። ሳልሰይቲ መጺኣ ዘላ እንታይ እያ? أن يقول سبحان الله 10፣ ሱብሓነላህ 10፣ ኣልሓምዱሊላህ 10፣ 10፣ ኣላሁ ኣክበር 10። እዚኣ ኸዓ ዋርድ ዓን ነቢ ዓለይሂ ሰላቱ ወሰላም። እዚኣ ጽብቕቲ፣ ሓደ ሓደ ግዜ ክትህወኽ እንከለኻ፣ ኣብ ገለ ገለ ከለኻ ተጠቀመላ እዚኣ። ንምንታይ ኣለካ? ዋርድ ዓን ነቢ ዓለይሂ ሰላቱ ወሰላም። غير ذلك፣ እዚ ከምዚ ዓይነት ሓዲስ ክመጽእ እንከሎ፣ ዝተፈላለየ ዓይነት ዋርድ ዓን ሓደ ዒባዳ ክመጽእ እንከሎ፣ it's good always ሓደ መዓልቲ 10 10 ክትገብር፣ ሓደ መዓልቲ 33 ሱብሓነላህ፣ 33 ኣልሓምዱሊላህ፣ 34 ኣላሁ ኣክበር ክትብል። ንምንታይ እዚ ኢሎም ሸኽ እብን ዑሰይሚን? ሰለስተ ዓይነት ጥቕሚ ኣለዎ። ሰለስተ ዓይነት ጥቕሚ ኣለዎ። ሓደ ካብቲ ጥቕሙ እንታይ እዩ? እቲ ክትገብሮ እንከለኻ፣ ሓሪኻ ክትገብሮ እንከለኻ፣ እቲ ልብኻ ይፈልጥ ኣሎ እንታይ ትገብር ኣለኻ። መብዛሕትና፣ ኣላህ ይርሓምና፣ ሰላሙ ዓለይኩም ምስ በልና፣ ሰብ ኣዝካር ድዩ ዝገብር ዘሎ ወይስ ሕማም ናይ ከንፈር ድዩ ሒዝዎ ወይ ሽግር? 7። الآن ساعة كم؟ خلاص، إن شاء الله، أسأل الله سبحانه وتعالى أن يوفقنا። እዚኣ እታ ሳልሰይቲ እያ። ኣዝካር ኢልና ኢንሻኣላህ ቢልናያ ዘለና። እዚ ክታብ እዚ ድሕሪኡ ዝመጻና ኣብዚ ክታብ ኢንሻኣላህ ካብቲ ዝጽላእ ኣብ ሰላት እንከለና፣ እቲ ዝፍተው ኣብ ሰላት እንከለና ክንሪኦ ኢና። نسأل الله سبحانه وتعالى أن يوفقنا لما يحبه ويرضاه، وصلى الله على سيدنا محمد وعلى آله وصحبه وسلم، والحمد لله رب العالمين. السلام عليكم ورحمة الله وبركاته.